ሰላም ዝኸበርኩም ተዓዘብቲ፣ ከመይ ቀኒኹም? ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ሓሙሻይ ሰሙን ግጥማት ሻምፒዮን ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ትማሊ ሰንበት ብኽልተ ግጥማት ቀጺሎም ተኻይዶም። ኣቐዲመን ሰዓት 2 ኩባንያ ሰምበል ኣንጻር ደንደንን ገጢመን። ጸወታ ምስ ጀመረ ደንደን ኣብ ካልኣይ ደቂቕ ብመንገዲ ቢንያም ግርማይ ብዝረኸበታ ሸቶ ኣቐዲማ መሪሕነት ሒዛ። ቀጺላ ደንደን መሪሕነታ ንምድልዳል ኣብ ዝገበረቶ ጻዕሪ ኣብ መበል 13 ደቂቕ ብመንገዲ ኮኸብ ተጻዋታይ ነቲ ግጥም ዝተጸውዐ ቢንያም መንግስተኣብ ሸቶ ወሲኻ ንዕረፍቲ 2-0 መሪሓ ወጺኣ። ድሕሪ ዕረፍቲ ደንደን ካብ ሳልሕ ስዑድን ሜሮን ኣለምን ክልተ ሸቶ ብምውሳኻ ኣብ ልዕሊ ኩባንያ ሰምበል ብገፊሕ 4-0 ተዓዊታ። ቀጺለን ማዕረ ነጥቢ ዘለወን ቀይሕ ባሕርን ኣልታሕሪርን እየን ንውጽኢት ደንደን ተዓዚበን ኣትየን። ቀይሕ ባሕሪ ኣብ መበል 18 ደቂቕ ብመንገዲ ኮኸብ ተጻዋታይ ነቲ ግጥም ዝተጸውዐ ኬሮን ያሬድ ብልጽቲ ሸቶ ብምምዝጋብ ቀዲማ መሪሕነት ሒዛ ንዕረፍቲ ወጺኣ። ድሕሪ ዕረፍቲ ሓለቓ ጋንታ ቀይሕ ባሕሪ ዓብደሎም ተኽለዝጊ ኣብ መበል 57 ደቂቕ ሸቶ ብምምዝጋቡ ንመሪሕነት ክለቡ ናብ 2-0 ኣበሪኹ። ልዑል ናይ ሸቶ ምምዝጋብ ሸውሃት ዝነበራ ቀይሕ ባሕሪ ኣብ መበል 79 ደቂቕ ካብ ስሞን ሃብተ ሳልሰይቲ ሸቶ ወሲኻ። እቲ ግጥም ድማ ብዓወት ቀይሕ ባሕሪ 3-0 ተዛዚሙ። ድሕሪ እቲ ግጥም ሓለቓ ጋንታ ኣልታሕሪር ይከኣሎ ሕድሮም ኣብ ዝገበሮ ጋዜጣዊ መግለጺ፣ ሎሚ ጽቡቕ ኣይወዓልናን፣ ኣብ ማእከል ተበሊጽና ብምንባርና ኢና ተሳዒርና። ካብዚ ናይ ሎሚ ግጥም ተማሂርና ኣብ ዝቕጽል ዝሓሸ ቁመና ሒዝና ክንመጽእ ኢና ክብል ገሊጹ። ሓለቓ ጋንታ ቀይሕ ባሕሪ ዓብደሎም ተኽለዝጊ ብወገኑ፣ ዝሓለፈ ዓመት ኣልታሕሪርያ ካብ ጉዕዞ ሻምፒዮን ኣሰናኺላትና። ነቲ መሪር ስዕረት ዘኪርና ኣብዚ ግጥም ክንዕወት ብዝተሓበረና ትእዛዝ መሰረት ድማ ተዓዊትና ወጺና ክብል ገሊጹ። ሓሙስ ካብ ፍርቂ መዓልቲ ጀሚረን ገዛ ባንዳ ኣንጻር ኩባንያ ሰገን፣ ጎዳይፍ ኣንጻር ማይ ተመናይ፣ ኣስመራ ቢራ ድማ ኣንጻር ኣዱሊስ ጸወትአን ከካይዳ እየን። ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ቀጺሉ። ብጨንፈር ሚኒስትሪ ትምህርቲ ዞባ ማእከል ዝተሰርዑ ውድድራት መባእታን ማእከላይ ደረጃን ኣብ መንጎ ሸውዓተ ንኡሳን ዞባታት ካልኣይ ደረጃ ኣብያተ ትምህርቲ ዝካየድ ግጥማት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዐት ዝሓለፈ ቀዳመ ሰንበት ኣብ ሰዓታት ቅድሚ ቀትሪ ኣብ ሜዳ ካልኣይ ደረጃ ቤት ትምህርቲ ቀይሕ ባሕርን ባርካን ደንደንን ሓላይን ቀጺሉ ተኻይዱ። ዝተረኸበ ውጽኢት ድማ ነዚ ይመስል። ኣብ ኩዕሶ እግሪ መባእታ ደቂ ኣንስትዮ ክሊ ዕድመ 11 ትሕቲኡን ንኡስ ዞባ ደቡባዊ ምዕራብ ቤት ትምህርቲ ሕውየት ንንኡስ ዞባ ሰሜናዊ ምዕራብ ቤት ትምህርቲ ኣስሙር 2-0፣ ንኡስ ዞባ ሰሜናዊ ምብራቕ ቤት ትምህርቲ ኢራፋይለ ንንኡስ ዞባ ደቡባዊ ምብራቕ ቤት ትምህርቲ ጎዳይፍ 1-0 ክዕወታለን እንከለዋ፣ ንኡስ ዞባ ጋላ ነፍሒ ቤት ትምህርቲ ዓደቀ ምስ ንኡስ ዞባ ሰረጀቓ ቤት ትምህርቲ በለዛ ማዕረ 2-2 ተፈላልየን። ብደቂ ተባዕትዮ ድማ ንኡስ ዞባ በሪኽ ቤት ትምህርቲ ጸዳዱ ንንኡስ ዞባ ጋላ ነፍሒ ቤት ትምህርቲ ዓዲ ጓዕዳድ 2-0፣ ንኡስ ዞባ ደቡባዊ ምብራቕ ቤት ትምህርቲ ጉምቦል 24 ንንኡስ ዞባ ሰረጀቓ ቤት ትምህርቲ እምባ ደርሆ 1-0 ብዝኾነ ውጽኢት ክስዕረአን እንከለዋ፣ ንኡስ ዞባ ሰሜናዊ ምብራቕ ቤት ትምህርቲ ላልምባ ምስ ንኡስ ዞባ ሰሜናዊ ምዕራብ ኣስሙድ ማዕረ 1-1 ተፈላልየን። ኣብ ክሊ ዕድመ 13 ትሕቲኡን ማእከላይ ደረጃ ደቂ ኣንስትዮ ደቡባዊ ምዕራብ ቤት ትምህርቲ ሓድነት ንንኡስ ዞባ ሰሜናዊ ምዕራብ ፍትሒ 3-0፣ ንኡስ ዞባ ደቡባዊ ምብራቕ ቤት ትምህርቲ ዓወት ንንኡስ ዞባ በሪኽ ቤት ትምህርቲ ተክለ ዓገባ 5-0፣ ንኡስ ዞባ ሰረጀቓ ንንኡስ ዞባ ጋላ ነፍሒ ቤት ትምህርቲ ከበሳ ጭዋ 2-0 ረቲዐነን። ኣብ ናይ ደቂ ተባዕትዮ ድማ ንኡስ ዞባ ሰሜናዊ ምዕራብ ቤት ትምህርቲ ባሕቲ መስከረም ንንኡስ ዞባ ደቡባዊ ምዕራብ ቤት ትምህርቲ ሓድነት 1-0፣ ንኡስ ዞባ ደቡባዊ ምዕራብ ቤት ትምህርቲ ዓወት ንንኡስ ዞባ ሰረጀቓ ቤት ትምህርቲ እምባ ደርሆ ክዕወታለን እንከለዋ፣ ንኡስ ዞባ ሰሜናዊ ምዕራብ ቤት ትምህርቲ ሞዴል ምስ ንኡስ ዞባ ጋላ ነፍሒ ቤት ትምህርቲ ዓዲ ጓዕዳድ ማዕረ 0-0 ተፈላልየን። ኣብ ማእከላይ ደረጃ ኩዕሶ መርበብ ደቂ ኣንስትዮ ንኡስ ዞባ ጋላ ነፍሒ ሕምብርቲ ንንኡስ ዞባ ደቡባዊ ምዕራብ ሓድነት፣ ንኡስ ዞባ ደቡባዊ ምብራቕ ደንበ ሰምበል ንንኡስ ዞባ ሰሜናዊ ምብራቕ ባሕቲ መስከረም ብተመሳሳሊ ውጽኢት 2-0 ክረትዐን እንከለዋ፣ ንኡስ ዞባ በሪኽ ቤት ትምህርቲ ተኽለ ዓገባ ንንኡስ ዞባ ሰረጀቓ ቤት ትምህርቲ ርእሲ ዓዲ 2-1 ብዝኾነ ውጽኢት ተዓዊተናለን። ኣብ ተመሳሳሊ ውድድር ደቂ ተባዕትዮ ንኡስ ዞባ ደቡባዊ ምብራቕ ቤት ትምህርቲ ደንበ ሰምበል ንንኡስ ዞባ ሰሜናዊ ምዕራብ ቤት ትምህርቲ ባሕቲ መስከረም፣ ንኡስ ዞባ ጋላ ነፍሒ ቤት ትምህርቲ ዓዲ ጓዕዳድ ንንኡስ ዞባ ደቡባዊ ምዕራብ ቤት ትምህርቲ ሰምበል ብተመሳሳሊ ውጽኢት 2-0 ክዕወታለን እንከለዋ፣ ንኡስ ዞባ ሰሜናዊ ምብራቕ ቤት ትምህርቲ ኣዱሊስ ንንኡስ ዞባ ሰረጀቓ ቤት ትምህርቲ ርእሲ ዓዲ 2-1 ረቲዐነን። ኣብ ውድድራት ማእከላይ ደረጃ ኩዕሶ ሰኪዔት ደቂ ኣንስትዮ ንኡስ ዞባ ሰሜናዊ ምዕራብ ባሕቲ መስከረም ንንኡስ ዞባ ደቡባዊ ምዕራብ ቤት ትምህርቲ ሓድነት 22 ብ7፣ ንኡስ ዞባ ደቡባዊ ምዕራብ ቤት ትምህርቲ ፍረ ሰላም ንንኡስ ዞባ ሰሜናዊ ምብራቕ ኣዱሊስ 22 ብ19 ክዕወታለን እንከለዋ፣ ኣብ ናይ ደቂ ተባዕትዮ ድማ ንኡስ ዞባ ደቡባዊ ምብራቕ ቤት ትምህርቲ ዓወት ንንኡስ ዞባ ሰሜናዊ ምብራቕ ቤት ትምህርቲ ሞዴል 57 ብ45፣ ንኡስ ዞባ ሰሜናዊ ምብራቕ ቤት ትምህርቲ ኣዱሊስ ንንኡስ ዞባ ደቡባዊ ምዕራብ ቤት ትምህርቲ ሓድነት 34 ብ12 ብዝኾነ ውጽኢት ኣፋንየንአን። ብሰንበት ኣብ ዝቐጸለ ክሊ ዕድመ 15 ትሕቲኡን ካልኣይ ደረጃ ኣብ ጸወታታት ኩዕሶ እግሪ ደቂ ኣንስትዮ ቤት ትምህርቲ ሰምበል ንቤት ትምህርቲ ቀይሕ ባሕሪ፣ ሓርነት ንልምዓት ብተመሳሳሊ ውጽኢት 3 ብ0፣ ኣስመራ ሓፈሻዊ ንባርካ 1 ብ0፣ ኢሳቅ ተወልደ መድህን ንኢብራሂም ሱልጣን 4 ብ0 ብዝኾነ ውጽኢት ክዕወታለን ክኢለን። ኣብ ናይ ደቂ ተባዕትዮ ድማ ኢሳቅ ተወልደ መድህን ንኢብራሂም ሱልጣን 3 ብ1፣ ሓላይ ንደንበ ሰምበል 2 ብ0፣ ሰምበል ንድያእ 3 ብ2 ረቲዐነን። ቀይሕ ባሕሪ ምስ እምበሃራ፣ ባርካ ምስ ሰማእታት ማዕረ 2 ብ2፣ ከምኡ ድማ ልምዓት ምስ ሓርነት 0 ብ0 ተፈላልየን። ኣብ ውድድር ኩዕሶ ኢድ ካልኣይ ደረጃ ደቂ ኣንስትዮ ኣስመራ ሓፈሻዊ ንድያእ 2 ብ0፣ ቀይሕ ባሕሪ ንሰማእታት 7 ብ3 ክረትዐን እንከለዋ፣ ብደቂ ተባዕትዮ ድማ ኣስመራ ሓፈሻዊ ንድያእ 9 ብ0፣ ሰማእታት ንሰሓርቲ 8 ብ5፣ ባርካ ንልምዓት 6 ብ0፣ ቀይሕ ባሕሪ ንደንበ ሰምበል 5 ብ0፣ ሓርነት ንማይ ነፍሒ 5 ብ2፣ እምበሃራ ንሓላይ 5 ብ1 ብዝኾነ ውጽኢት ተዓዊተናለን። ካልኣይ እብረ ቅነ ስፖርት ሓይሊ ባሕሪ ኤርትራ ይቕጽል ኣሎ። ካልኣይ እብረ ቅነ ስፖርት ሓይሊ ባሕሪ ኤርትራ ብጾታታት ኩዕሶ እግሪ፣ ኩዕሶ መርበብ፣ ባድሚንተን፣ ሰደቓ ቴኒስ፣ ኣትሌቲክስን ዳርባ ዓረርን ዲስከስን ቀጺሉ ቀንዩ። ኣብ ግጥማት ኩዕሶ እግሪ ጋንታታት ማዶትን ሓራትን ኣብ ዘካየዶ ጸወታ፣ ጋንታ ማዶት ካብ ሞጎስ ኣብርሃም፣ ሱሌማን ዑስማንን ፊልሞን በርሀን ብዝረኸበተን ሸቶታት ንጋንታ ሓራት 3 ብ0 ክትረትዓ እንከላ፣ ጋንታ ሰንዓ ቦር ድማ ካብ ተጻወታ ዮሃንስ ርእሶምን ኣማን ገርግሽን ብዝረኸበተን ሸቶታት ንጋንታ ሃርሚል 2 ብ0 ስዒራታ። ኣብ ግጥማት ኩዕሶ መርበብ ድማ ጋንታ ሰንዓ ቦር ንጋንታ ማዶት 3 ብ0፣ ጋንታ ዳህላክ ንጋንታ ሃርሚል 3 ብ1 ብዝኾነ ውጽኢት ክረትዐን ክኢለን። ጋንታታት ሓራት ንጋንታ ሃርሚል 3 ብ0፣ ጋንታ ሃዋኪል ድማ ንጋንታ ገደም 3 ብ2 ረቲዐነን። ኣብ ውድድራት ኣትሌቲክስ 1500 ሜትሮ ምስ ንርኢ ድማ፣ ቀዳማይ ናስር ሳልሕ ዓሊ ካብ ሃዋኪል፣ ካልኣይ መሓሪ ተስፋጋብር ከሰተ ካብ ጋንታ ማዶት፣ ከምኡውን ሳልሳይ ብርሃነ ኣብርሃም ተስፋጽዮን ካብ ጋንታ ገደም ኮይኖም ተዓዊቶም። ኣብ ውድድራት ዳርባ ዓረር ድማ ቀዳማይ ተኽላይ ወልዱ ካብ ጋንታ ሰንዓ ቦር፣ ካልኣይ ጎይትኦም ተኽለሚካኤል ካብ ጋንታ ሃርሚል፣ ሳልሳይ ሃኒባል ሰዊት ካብ ጋንታ ዳህላክ ኮይኖም ተዓዊቶም። ቀጺሉ ኣብ ዝተኻየደ ዳርባ ዲስከስ ቀዳማይ ኪዳነ ወልደማርያም ካብ ጋንታ ሃዋኪል፣ ካልኣይ ናኦድ ኣስገዶም ካብ ጋንታ ሃርሚል፣ ሳልሳይ መርሃዊ ገብረሂወት ካብ ጋንታ ማዶት ኮይኖም ተዓዊቶም። ብንጽል ኣብ ዝተኻየደ ግጥማት ባድሚንተን ምስ ንርኢ ድማ፣ ጋንታ ሃርሚል ንጋንታ ሓራት፣ ጋንታ ዳህላክ ንጋንታ ገደም፣ ጋንታ ማዶት ንጋንታ ሃዋኪል፣ ጋንታ ሰንዓ ቦር ንጋንታ ሃርሚል ብተመሳሳሊ 2 ብ0 ረቲዐነን። ኣብ ድርብ ወይ ድማ ክልተ ግጥማት ባድሚንተን ድማ ገደም ንማዶት፣ ዳህላክ ንሃርሚል፣ ሰንዓ ቦር ንሓራት፣ ከምኡውን ገደም ንሃዋኪል ብተመሳሳሊ ውጽኢት 2 ብ0 ረቲዐነን። ኣብ ቤት ትምህርቲ ዋርሳይ ይከኣሎ ሳዋ ብስሩዕ ክካየድ ዝጸንሐ ስፖርታዊ ውድድራት ተዛዚሙ። ካብ ወርሒ መስከረም ዝሓለፈ ዓመት ጀሚሩ ብወውዒ ኣገባብ ክካየድ ዝጸንሐ ስፖርታዊ ውድድራት ቤት ትምህርቲ ዋርሳይ ይከኣሎ ሳዋ ንክልቲኡ ጾታ ዘሳተፈ ኣብ ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔትን ካብ 100 ሜትሮ ክሳብ 1500 ሜትሮ ርሕቀት ዝሽፍን ነፍሲ ወከፍ ዓይነት ስፖርት ሽዱሽተ ክለባት ብሓፈሻ ድማ 48 ክለባት ዘሳተፈ ውድድራት ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ ዝተረኸበሉ ትማሊ ሰንበት ብ3 መጋቢት ብውዕዉዕ ስፖርታዊ መንፈስ ተዛዚሙ። ዝተረኽበ ውጽኢት ምስ እንዕዘብ ድማ ኣብ ኩዕሶ እግሪ ደቂ ኣንስትዮ ቀዳመይቲ ጋንታ ሆሚብ፣ ካልኣይቲ ጋንታ ኣዳል፣ ሳልሰይቲ ጋንታ ዓራግ። ብልጽቲ ተጻዋቲት ኩዕሶ እግሪ ደቂ ኣንስትዮ ድማ ኤልሃም ኣሚን ካብ ጋንታ ሆሚብ ተዓዊታ። ኣብ ኩዕሶ እግሪ ደቂ ተባዕትዮ ቀዳመይቲ ጋንታ ፈንቅል፣ ካልኣይቲ ጋንታ ቢሻ፣ ሳልሰይቲ ጋንታ ኦማል ብምዃን ተዓዊተን። ኮኾብ ተጻዋታይ ኩዕሶ እግሪ ደቂ ተባዕትዮ ድማ ጣህር ፈረጅ ካብ ጋንታ ፈንቅል ኮይኑ ተሸሊሙ። ኣብ ኩዕሶ መርበብ ደቂ ኣንስትዮ ቀዳመይቲ ጋንታ ደንደን፣ ካልኣይቲ ጋንታ ሆሚብ፣ ሳልሰይቲ ጋንታ ቤሉል። ብልጽቲ ተጻዋቲት ድማ ሰምሃር ብርሃነ ካብ ጋንታ ዓራግ። ኣብ ኩዕሶ መርበብ ደቂ ተባዕትዮ ቀዳመይቲ ጋንታ ቢሻ፣ ካልኣይቲ ጋንታ ኦማል፣ ሳልሰይቲ ጋንታ ሰላም። ኮኾብ ተጻዋታይ ድማ ዳንኤል ተስፋማርያም ካብ ጋንታ ቢሻ። ኣብ ኩዕሶ ሰኪዔት ደቂ ተባዕትዮ ቀዳመይቲ ጋንታ ዓራግ፣ ካልኣይቲ ጋንታ ኣዳል፣ ሳልሰይቲ ጋንታ ሆሚብ። ኮኾብ ተጻዋቲት ድማ ሄርሜላ ወልደሚካኤል ካብ ጋንታ ኣዳል። ኣብ ኩዕሶ ሰኪዔት ደቂ ተባዕትዮ ቀዳመይቲ ጋንታ ኦማል፣ ካልኣይቲ ጋንታ ደንደን፣ ሳልሰይቲ ጋንታ ፈንቅል። ብሉጽ ተጻዋታይ ድማ ዳዊት ሳሙኤል ካብ ጋንታ ኦማል። ኣብ ውድድራት ኣትሌቲክስ ኣብ ናይ 100 ሜትሮ ደቂ ኣንስትዮ ቀዳመይቲ ከውሰር ዓሊ ካብ ጋንታ ዛራ፣ ካልኣይቲ ኣልማዝ ተወልደብርሃን ካብ ጋንታ ዛራ፣ ሳልሰይቲ ሳሮን ዳንኤል ካብ ጋንታ ደንደን። ኣብ 100 ሜትሮ ደቂ ተባዕትዮ ቀዳማይ ኢብራሂም ዑስማን ካብ ጋንታ መቓልሕ፣ ካልኣይ መትከል ዑቕባማርያም ካብ ጋንታ ኦማል፣ ሳልሳይ ላሜክ ኣርኣያ ካብ ጋንታ ፈንቅል። ኣብ 200 ሜትሮ ደቂ ኣንስትዮ ቀዳመይቲ ሰላማዊት ሳሙኤል ካብ ጋንታ ደንደን፣ ካልኣይቲ ሚድያም ተኽሉ ካብ ጋንታ ዛራ፣ ሳልሰይቲ ዲያና ኣበድ ካብ ጋንታ ሆሚብ። ኣብ ደቂ ተባዕትዮ 200 ሜትሮ ቀዳማይ ኢብራሂም ዑስማን ካብ ጋንታ መቓልሕ፣ ካልኣይ ሜሮን ተኽለስላሴ ካብ ጋንታ ደንደን፣ ሳልሳይ ኣፈወርቂ ዑስማን ካብ ጋንታ መቓልሕ። ኣብ ናይ ደቂ ኣንስትዮ 400 ሜትሮ ቀዳመይቲ ዲያና ኣበድ ካብ ጋንታ ሆሚብ፣ ካልኣይቲ ጸጋ ሰመረ ካብ ጋንታ ዓራግ፣ ሳልሰይቲ ከውሰር ዓሊ ካብ ጋንታ ዛራ። ኣብ ደቂ ተባዕትዮ 100 ሜትሮ ቀዳማይ ሙሴ ታደሰ ካብ ጋንታ ፈንቅል፣ ካልኣይ ማህር ስሌማን ካብ ጋንታ መቓልሕ፣ ሳልሳይ ሜሮን ተኽለስላሴ ካብ ጋንታ ደንደን። ኣብ ደቂ ኣንስትዮ 800 ሜትሮ ቀዳመይቲ ሰናይት ሰሎሞን ካብ ጋንታ ሆሚብ፣ ካልኣይቲ ፌሮ ተኽለሰንበት ካብ ጋንታ ቤሉል፣ ሳልሰይቲ ቅሳነት ገዛኢ ካብ ጋንታ ዛራ። ኣብ ደቂ ተባዕትዮ 800 ሜትሮ ቀዳማይ እስያስ ተስፋይ ካብ ጋንታ ኦማል፣ ካልኣይ ሮሞዳን ኢብራሂም ካብ ጋንታ ፈንቅል፣ ሳልሳይ ዓብደላ ስዒድ ሙሳ ካብ ጋንታ መቓልሕ። ኣብ 1500 ሜትሮ ደቂ ኣንስትዮ ቀዳመይቲ ሰላማዊት ሳሙኤል ካብ ጋንታ ደንደን፣ ካልኣይቲ ሰናይት ሰሎሞን ካብ ጋንታ ሆሚብ፣ ሳልሰይቲ ቤሉል ያዕቆብ ካብ ጋንታ ኣዳል። ኣብ ደቂ ተባዕትዮ 1500 ሜትሮ ቀዳማይ ዓብደላ ስዒድ ካብ ጋንታ መቓልሕ፣ ካልኣይ ሮሞዳን ኢብራሂም ካብ ጋንታ ፈንቅል፣ ሳልሳይ እስያስ ተስፋይ ካብ ጋንታ ኦማል ክዕወቱ እንከለዉ፣ ካልኣይ ክፍለ ሰራዊት ድማ ብውህሉል ነጥቢ ናይ ኩሉ ዓይነታት ስፖርት ጎብለል ኮይና። ኣብ ከተማ ዓሰብ ገምጋም ጨንፈር ስፖርት ተኻይዱ። ጨንፈር ስፖርት ዞባ ደቡባዊ ቀይሕ ባሕሪ ኣብ 2023 ዘካየዶም ስፖርታዊ ንጥፈታት ዝግምግም ርክብ ትማሊ 3 መጋቢት ኣብ ከተማ ዓሰብ ኣካይዱ። ኣብቲ ሓለፍቲ መሻርኽቲ ኣካላት፣ ሓለፍቲ ፈደረሽናትን ስድራ ቤት ስፖርትን ኣብ ዝተረኸበሉ ኣጋጣሚ ዝተኻየደ ገምጋም ፈደረሽናት ኣብ ዝሓለፈ ዓመት ዝተኻየደ ስፖርታዊ ውድድራት ዝነበሮም ብልጫን ድኻማትን ዝገልጽ ጸብጻብ ክቐርብ እንከሎ፣ ብተሳተፍቲ ድማ ሃናጺ ሓሳባትን ርእይቶን ቀሪቡ። ብመሰረት ዝቐረቡ ጸብጻብ፣ ኣብ ኩሉ ዓይነታት ስፖርት ብሓፈሻ ኣብ ኩዕሶ እግርን ቅድድም ብሽክለታን ድማ ብፍላይ ስሩዕ ውድድራት ከም ዝነበሩ፣ ኣብ ዝተረፉ ፈደረሽናት ድማ ጽቡቕ ናይ ምውድዳብ ስራሕ ከም ዝተኻየደን ተሓቢሩ። ሕጽረት ባጀት ዝዓበየ ማሕንቆ ኣብ ምስራዕ ውድድራት ከም ዝነበረ ዝጠቐሰ እቲ ጸብጻብ፣ ብውሽጣዊ ዓቕምን ካብ ሃገራውያን ፈደረሽናት ብዝመጹ ክኢላታትን ኣብ ዳንነት ኣሰልጠንትን ምሕደራ ክለባትን ዘተኮረ ስልጠናታት ከም ዝተዋህበ፣ ንምትዕርራይ ትሕተ ቅርጺ ስፖርት ድማ ጻዕሪ ከም ዝተገብረን ተገሊጹ። ፎሮ ቅነ ስፖርታውን ትምህርታውን ባህላውን ውድድራት መንእሰያት ብውዕዉዕ መንፈስ ተዛዚሙ። ኣብ ንኡስ ዞባ ፎሮ ቤት ጽሕፈት ሃማመተኤ ናይቲ ንኡስ ዞባ ዝተወደበ ስፖርታውን ትምህርታውን ባህላውን ውድድራት መንእሰያት፣ ውዳበ መንእሰይ ፍልፍል ምዕባለ ሃገር ኣብ ትሕቲ ዝብል ቴማ ትማሊ 3 መጋቢት ብውዕዉዕ መንፈስ ተዛዚሙ። እቲ ብ18 ለካቲት ዝጀመረን 23 ክለባትን 263 መንእሰያትን ዝሓቖፈ ቅነ፣ ግጥማት ኩዕሶ እግሪ፣ ጉያ፣ ኩዕሶ መርበብ፣ ውድድር ሓፈሻዊ ፍልጠትን ግጥምን ዘጠቓለለ ነይሩ። ኣብቲ ክካየድ ዝቐነየ ስፖርታዊ ውድድራት ኣብ ጉያ 800 ሜትሮ ቀዳማይ ዑመር ማሕሙድ ምምሕዳር ከባቢ ላሓዜን፣ ካልኣይ ጅምዕ እስማኤል ካብ ምምሕዳር ከባቢ ሩባ ሓዳስ፣ ሳልሳይ እድሪስ ዑስማን ካብ ምምሕዳር ከባቢ ላሓዜን ኮይኖም ተዓዊቶም። ኣብ ጉያ 1500 ሜትሮ ቀዳማይ መሓመድ ማሕሙድ ካብ ምምሕዳር ከባቢ ላሓዜን፣ ካልኣይ ኣሕመድ ካይረ ካብ ምምሕዳር ማልካ፣ ሳልሳይ መሓመድ ማሕሙድ ካብ ምምሕዳር ከባቢ ላሓዜን ተዓዊቶም። ኣብ ግጥማት ኩዕሶ መርበብ ድማ ቀዳመይቲ ጋንታ ሓውሲ ከተማ ፎሮ፣ ካልኣይቲ ጋንታ ምምሕዳር ከባቢ ኣፍታ፣ ሳልሰይቲ ድማ ጋንታ ቤት ትምህርቲ ማእከላይን ካልኣይን ደረጃ ሓድነት ፎሮ ኮይነን ውድድረን ዛዚመን። ኣብቲ ንትሽዓተ ክለባት ዘሳተፈ ውዕዉዕ ስፖርታዊ ህልኽ ዘንጸባረቐሉ ግጥማት ኩዕሶ እግሪ፣ ጋንታ ምምሕዳር ከባቢ ኢራፋይለ ሎሚ ዓመት ኣቃውማ ኣመሓይሻ ብምቕራብ፣ ንጋንታታት ፎሮን ማልካን ብምስዓር ናብ ፍጻመ ሰጊራ። ኣብ ፍጻመ ምስታ ንኦሮማይለ ብምስዓር ብዕጫ ናብ ፍጻመ ዝሓለፈት ጋንታ ማሕፉድ እያ ተራኺባ። ኢራፋይለ ኣብዚ ግጥም 2 ብ1 ብምዕዋታ ድማ ጎብለል ብምዃን ዋንጫ ዓቲራ። ኣብዚ ክካየድ ዝቐነየ ስፖርታዊ ውድድራት ኣብ ኩዕሶ መርበብ ብሉጽ ተጻዋታይ ቃስም ማሕሙድ ካብ ሓውሲ ከተማ ፎሮ፣ ኣብ ኩዕሶ እግሪ ብሉጽ ተጻዋታይ እስማዒል ሙሳ ካብ ጋንታ ኢራፋይለ፣ ዳኒ ዑመር ቃዲ ድማ ብሉጽ ኣሰልጣኒ ኮይኖም ሽልማት ብሉጽ መንእሰይ ተሸሊሞም። ግጥማት ሊግ ዞባ ዓንሰባ ንኻልኣይ ሰሙኑ ኣብ ስታድየም ከተማ ከረን ቀጺሉ ውዒሉ። ቀዳም ካብ ዝተኻየዱ ግጥማት ኣልነስር ኣንጻር ደሴት ኣብ ዘካየዶ ግጥም ኣልነስር ብገፊሕ 6-0 ተዓዊታ። ኣልነስር ንሸቶታታ ካብ ሜሮን ገብረመስቀል ሰለስተ ሸቶ፣ ካብ ረድእ ወልደሚካኤል ክልተ ሸቶ፣ ዑመር እድሪስ ድማ ሓንቲ ሸቶ ብምዝጋባ ክለቦም ኣልነስር ኣብ ልዕሊ ደሴት ብገፊሕ 6-0 ክትዕወት ዕዙዝ ተራ ተጻዊቶም። ቀጺለን ዓንሰባ ኣንጻር ኢትዓብሬን ጸወተን ኣካይደን። ዓንሰባ ኣብ ቀዳማይ እብረ ካብ ሳማንደር ኢሳቕ፣ ፍትሒ ሓሰበላህን ሳልሕ ዓብደልወሃብን ብዝረኸበተን ሰለስተ ሸቶታት ንዕረፍቲ 3-0 መሪሓ ወጺኣ። ድሕሪ ዕረፍቲ ዓንሰባ ካብ ፍትሒ ሓሰበላ ኣርባዕተ ሸቶ፣ ካብ ሳማንደር ኢሳቕን ሚልዮን ብርሃንን ድማ ሓደ ሸቶ ብምውሳኻ ኣብ ልዕሊ ኢትዓብር ብገፊሕ 9-0 ተዓዊታ። ኣብዛ ግጥም ኣጥቃዓይ ዓንሰባ ፍትሒ ሓሰበላ ሓሙሽተ ሸቶታት ብምምዝጋብ ሱፐር ሃትሪክ ሰሪሑ። እዚ ኣጥቃዓይ ድምር ሸቶታቱ ናብ 21 ሸቶታት ክብ ኣቢሉ። ሰንበት ላሳለ ምስታ ወልዶ መንእሰያት ትሕቲ 20 ዓመት ዝሓቖፈት ኣልጋሽ እየን ገጢመን። ኣልጋሽ ኣብ መበል 35 ደቂቕ ካብ ኖብ ሰሎሙን ብዝረኸበታ ሸቶ 1-0 መሪሓ ንዕረፍቲ ወፂኣ። ኣልጋሽ ኣብ መበል 50 ደቂቕ ካብ ተስፉ ዓንደ ብርሃን ካልኣይቲ ሸቶ ወሲኻ መሪሕነታ ኣስፊሓ። ላሳለ ኣብ ካልኣይ እብረ ብመንገዲ ተቐይሩ ዝኣተወ ባህራን ጀማል ናብ ጸወታ ተመሊሳ። ተኸላኸልቲ ኣልጋሽ ኣብ መወዳእታ ደቂቕ ናብ ልዳቶም ብዘቑጸርዋ ሸቶ ማዕረ 2-2 ተፈላልዮም። ቀጺለን ደንደን ኣንጻር ገዛ ባንዳያን ገጢመን። ደንደን ካብ ተመስገን ህብትዝግን ሳሚ ቀለታን ብዝረኸበተን ክልተ ሸቶታት ድማ ኣብ ልዕሊ ገዛ ባንዳ 2-1 ተዓዊታ። ዓርቢ 1 መጋቢት ስፖርታዊ ውድድራትና ንቕሎ ንልምዓት ድልዋት ንኹሉ እንተታት ብዝብል ቴማ ኣዛዚ እዚ ተወርዋሪ ሓይሊ ብርጋዴር ጀነራል ሓድሽ ኤፍሬም፣ ሓለቓ ስታፍ እዚ ተወርዋሪ ሓይሊ ብርጋዴር ጀነራል ፍጹም ገብረ ህይወት፣ ኣዘዚ ሰራዊት ናብ ዝተረኽበሉ ኣብ ሜዳ መትከል ኣብዮት ውድድራቱ ዝፈለመ ቅነ ስፖርት እዚ ተወርዋሪ ሓይሊ ናይ ደቂ ኣንስትዮ ክለባት ብድሆን ባርዕን ቀዲመን ንሜዳ ዝኣተዋ ጋንታታት ነይረን። ጸወታ ብዓብላልነት ጋንታ ብድሆ እኳ እንተቐጸለ ክሳብ ዕረፍቲ ግን ሸቶ ኣይተመዝገበን። ድሕሪ ዕረፍቲ ኣብ ዝቐጸለ መሳጢ ጸወታ ኣብ መበል 49 ደቂቕ ተጻዋቲት ጋንታ ብድሆ ዲና ሃብተኣብ ሸቶ ብምምዝጋብ ንጋንታ መሪሕነት ኣትሒዛታ። ተወሳኺ ሸቶ ብዘይምምዝጋቡ ጸወታ ብዓወት ጋንታ ብድሆ 1-0 ተዛዚሙ። ኣብቲ ግጥም ናይ ጋንታ ብድሆ ኮኸብ ተወልደ ብልጽቲ ተጻዋቲት ተጸዊዓ። ኣብ ናይ ደቂ ተባዕትዮ ናይ ዓሚ ቻምፒዮን ዝኾነት ጋንታ ባርዕ ምስ ጋንታ ብድሆ ቀጺለን ናብ ሜዳ ዝወረዳ ክለባት ነይረን። እዘን ክለባት ደርቢ ተወርዋሪ ተባሂለን እየን ዝጽውዓ። ኣብ መንጎን ዘሎ ስፖርታዊ ህልኽ ገና ከይተጀመረ እንከሎ እዩ ኣቓልቦ ስሒቡ። ቀዳማይ እብረ ብህልኽ ዝመልኦ ጸወታ ብዘይ ሸቶ ንዕረፍቲ ኣትየን። ድሕሪ ዕረፍቲ ኣብ ዝቐጸለ ጸወታ ኣብ መበል 57 ከምኡውን 68 ደቓይቕ ኣከታቲሎም ተጻወቲ ጋንታ ብድሆ ኣሌክሳንደር ንጉሰን በረኸት መንግስተኣብን ሸቶታት ብምምዝጋብ ንክለቦም መሪሕነት ኣትሒዞማ። ተወሳኺ ሸቶ ብዘይምምዝጋቡ ድማ ጋንታ ብድሆ 2-0 ተዓዊታ። ኣባል ጋንታ ብድሆ ቅሳነት ቴድሮስ ድማ ኮኸብ ተጻዋታይ ናይዚ ግጥም ተረቒሑ። ብኩዕሶ መርበብ ድማ ናይ ደቂ ኣንስትዮ ጋንታ መድሕን ንኣልጌን 2-1 ክትስዕራ እንከላ፣ ብደቂ ተባዕትዮ ድማ ዓላ ንቶከር 3-1 ስዒራታ። ቀዳም 2 መጋቢት ኣብ ዝቐጸሉ ግጥማት ክለባት ደቂ ኣንስትዮ ዓላን ኣልጌንን ኣብ ሜዳ ተራኺበን። ኣብቲ ሓያል ቅልስ ዝተረኣየሉ ጸወታ ንሸቶ ዘይበቕዓ ብርክት ዝበላ ፈተነታት ኣካይደን። ኣብ መበል 27 ደቂቕ ግን ዮርካቤል ተስፋ ብርሃን ናይ ጋንታ ኣልጌን ንጋንታ መሪሕ ዝገበረት ሸቶ ብምምዝጋብ ንዕረፍቲ 1-0 መሪሓ ክትወጽእ ኣኽኢላታ። ድሕሪ ዕረፍቲ ዝተመዝገበ ሸቶ ብዘይምንባሩ ድማ እቲ ጸወታ 1-0 ተዛዚሙ። ኣብዛ ጸወታ ናይ ጋንታ ኣልጌን ፍረወይኒ ኪዳነ ብልጽቲ ተጻዋቲት ተጸዊዓ። ስዒበን ንሜዳ ዝኣተዋ ክለባት ደቂ ተባዕትዮ ቶኮር ኣንጻር ዓላ እየን። ኣብዚ ብዙሕ ፈተነታት ዝተኻየደሉ ጸወታ ሓለውቲ ልዳት ክልቲኤን ክለባት ልዳቶም ከድፍሩ ብዘይምኽኣሎም ንዕረፍቲ 0-0 ከምርሓ ቀሲቦም። ብሓያል ተወዳዳርነትን ፈተነን ሸቶን ዝቐጸለ ናይ ካልኣይ እብረ ጸወታ፣ ጸወታ ንኽዛዘም 3 ደቂቕ ምስ ተረፉ ኣብ መበል 87 ደቂቕ ተጻዋታይ ጋንታ ቶከር እሰይ ኣብርሃም ናዳ ዝረኸበት ሸቶ ብምቁጻር ጋንቱ ተዓዊታ ክትወጽእ ኣኽኢልዋ። ኣብቲ ዕለት ኣብ ዝተኻየዱ ግጥማት ኩዕሶ መርበብ ደቂ ኣንስትዮ ጋንታ ዓላ ንመዘና ጋንታ ዓዲ ሮሶ 2-0 ትረትዓ እንከላ፣ ብደቂ ተባዕትዮ ድማ ጋንታ ዓዲ ሮሶ ንጋንታ ኣልጌን 3-1 ረቲዓታ። ቅነ ስፖርት እዚ ተወርዋሪ ሓይሊ ስፖርታዊ ውድድራትና ንቕሎ ንልምዓት ድልዋት ንኹሉ እንተታት ብዝብል ቴማ ብዝተፈላለዩ ግጥማት ኣብ መንጎ ሸውዓተ ክለባት ንኣስታት ክልተ ኣዋርሕ ክካየድ እዩ። ፌደሬሽን ቅድድም ብሽክለታ ንኡስ ዞባ ባረንቱ ብምኽንያት 8 መጋቢት ንኣስታት ሸውዓተ ሰናብቲ ኣብ መንጎ ተቐዳደምቲ ንኡስ ዞባ ባረንቱ ብክልቲኡ ጾታ ንሓሙሽተ ዲቪዥናት ዝሓቖፈ ከካየዶ ዝቐነየ ርሱን ስፖርታዊ ውድድር ብ3 መጋቢት ኣብ ባረንቱ ተዛዚሙ። ኣብቲ ዝተኻየደ ውድድር ኣብ ራብዓይ ዲቪዥን 48.5 ኪሎ ሜተር ዝሸፈነ ኮይኑ፣ ኣብ ሰዓት 26.7 ኪሎ ሜተር ብምሽፋን ኣብ ዝተኻየደ ውድድር ሳልሳይ ኮይኑ ዝተዓወተ ዩኤል ይርጋኣለም፣ ካልኣይ ናትናኤል ቀልኣብ፣ ቀዳማይ ሴም ኣብርሃም ብምዃን ተዓዊቶም። ኣብ ናይ ደቂ ኣንስትዮ ማውንቴን ባይክ 60 ኪሎ ሜተር ብምሽፋን ኣብ ሰዓት 17 ኪሎ ሜተር እናተጓዕዛ ኣብ ዘካየደ ውድድር ሳልሰይቲ ኣቢጋኤል ተኪኤ፣ ካልኣይቲ ፌቨን ኣርኣያ፣ ቀዳመይቲ ቤትኤል ገብረስላሰ ብምዃን ተዓዊተን። ኣብ ሳልሳይ ዲቪዥን 30 ኪሎ ሜተር ዝሸፈነ ኮይኑ ኣብ ሰዓት 30.5 ብምጉዓዝ ኣብ ዝተኻየደ ውድድር ሳልሳይ ናኦድ ተስፋይ፣ ካልኣይ ተመስገን ወልደሚካኤል፣ ቀዳማይ ኤቨን ዘርኣይ ብምዃን ተዓዊቶም። ኣብ ካልኣይ ዲቪዥን 57.5 ኪሎ ሜተር ብምሽፋን ኣብ ሰዓት 35 ኪሎ ሜተር ብምጉዓዝ ሳልሳይ ናኦድ ብርሃነ፣ ካልኣይ ሳይሞን ብርሃነ፣ ቀዳማይ ቴድሮስ ባይረ ብምዃን ውድድራቶም ዛዚሞም። ኣብ መወዳእታ ኣብ ዝተኻየደ ናይ ቀዳማይ ዲቪዥን 60 ኪሎ ሜተር ብምሽፋን ኣብ ሰዓት 39.3 ኪሎ ሜተር ብምጉዓዝ ኣብ ዝተኻየደ ውድድር ሳልሳይ ምስግና ካሕሳይ፣ ካልኣይ ያፌት ንጉሰ፣ ቀዳማይ ድማ ኤርምያስ ዓንደማርያም ብምዃን ተዓዊቶም። እምበኣርከ ዝኸበርኩም ተዓዘብቲ፣ ናይ ሎሚ ሰሙን ትሕዝቶና ኣብዚ ንፍጽም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ።